ዓብዪ ሳይዝ ዘዕግበን ይመስለኩም፣ ወይ ከዓ ሓይሊ ምጥቃም ፓወር ገለ ይመስለኩም። ወዲ ባይ ኔቸር ህውኽ እዩ፣ ሽኩል እዩ፣ ኩሉ ነገር ቀልጢፉ እዩ ዝደሊ። ሰልፊሽ ኣይትኹን፣ ንባዕልካ ጥራሕ ኣይትሕሰብ። ኣህንጥዋ፣ ኣይትጓየ፣ ክትህንጦ ግበራ፣ በቃ ክትደሊ፣ ክትህንጦ፣ ከምዚ ዓይነት ፕሌይንግ ተጫወት። ሓሳብ ሒዘልኩም ቀሪበ ኣለኹ። ንሎሚ ሒዘልኩም ዝቐረብኩ ሓሳብ ከመይ ጌርካ ኢኻ ንጓል ኣንስተይቲ ኣብ ዓራት ተጸልላ ንዓሚቕ ስምዒት ክትኣቱ ትገብራ ዝብል ሓሳብ ሒዘልኩም ቀሪበ። ብጣዕሚ ከም ትጥቀሙሉ ይኣምን ክቡራት ተኸታተልተይ። ከም ትሪእዎም ዘለኹም ናይ ሓበሻ ኣወዳተይ ይርድኡኻን ኣየሐጉስኻን ገለ እናበላ ናብ ናይጄርያ ድዩ ናብ ካሊእ ዘርኢ ድዩ ይኸዳ ኣለዋ። ኣብ ሶሻል ሚድያ እውን ግልፂ ኮይነን ይዛረባ ኣለዋ ማለት እዩ። ስለዚ እንታይ እዩ እዚ ነገር እዚ መንቀሊኡ፣ ከመይ ጌርካ ከ ኢኻ ብኣኻ ክትፅለል፣ ክትሕጎስ፣ ክትፈትወካ፣ ከተፍቅረካ፣ ንዓኻ ጥራሕ ክትሓስብ ኩሉ ግዜ ትገብራ ዝብል ሓሳብ ብጣዕሚ ጠቃሚ ዝኾነ ፖይንት ሒዘልኩም ቀሪበ ማለት እዩ። ፍትዋተይ ክሳዕ መፈፀምታ ሓቢርኩም ንክትፀንሑ ንዓደምኩኹም። ዝኾነ ነገር ክንፈልጥ ንደሊ ተኮይና፣ ሕጂ ብዙሓት ኣለኹም ከምዚ ዓይነት ርእሲ ክትርእዩ ከለኹም፣ ከምዚ ዓይነት መደብ ክትርእዩ ከለኹም ብጣዕሚ ትሓርቁ። ንምንታይ ከም ዝተምህር፣ ንምንታይ ገለ ንምገለ፣ በቃ ሴክሹዋል ነገር ከምዚ ኣብ ዓለም ዘየለ ነገር ዝመስለኩም ማለት ብኸምኡ ከም ተፈጠርና ንባዕሉ ትዝንግዑ ብዙሓት ሰባት ኣለኹም። እዚ ቀዳማይ ኣንደርስታንድ ክትገብርዎ ዘለኩም ነገር እዩ። ስለዚ ፕራክቲስ ምግባርን ሓድሽ ነገር ንምፍላጥ ድሉው ምዃንን ስለቲ ነገር ንሱ ምርዳእን እዚ ቤዚክ ነገር እዩ። ኣብ ሓበሻ ካልቸር በብዛ ክለምድ ኣለኒ ኢልኩም ስለ ዘይትሓስቡ እዩ። ፕራክቲስ ሜክስ ፐርፌክት ዝበሃል ነገር ኣሎ። ኩሉ ግዜ ፐርፌክት ክገብር ኣብ ዝኾነ ነገር ንደሊ ተኾይና ስለቲ ነገር ንሱ ፕራክቲስ ክንገብር ኣለና። እዚ ድማ ግልፂ ኮንካ ምስ ፓርትነርካ፣ ምስ መጻምድትኻ፣ ምስ ኣፍቃሪትካ፣ ምስ ሰበይትኻ ተረዳዲእካ ዝተፈላለየ ነገር ፕራክቲስ ምግባር ክኸውን ስለቲ ነገር ንሱ ፍልጠት ምህላው። ስለዚ ነገር እዚ ፍልጠት ምህላው ዝነበረ ነገር እዩ። ሕጂ እውን እናቐጸለ ዝኸይድ ነገር እዩ። ንሕና እውን ናብዚ ዓለም ብኡ ኢና መጺና፣ ድሕሪ ሕዚ እውን እናቐጸለ ይኸይድ። ዝኾነ ኣብ ጤና ጣብያ ተዋሂዱ ዝተፈጠረ ሰብ ኣሎ ድዩ ብዘይ እዚ ነገር ዝነብሩ ዝኾኑ ማለት እዩ? የለን። ኩላትና ብኡ ኢና መጺና። ስለዚ እዚ ነገር እዚ ከም ነውሪ ትርእይሉ፣ ያ ትኽክል እዩ። ምሕር ዝኾነ ፎከስ ምድላይ ወይ ከዓ ምጽባይ፣ መብዛሕትኡ ግዜ ወዳት ደቂ ኣንስትዮ ብኣኹም ከይጽለላ ሕጉሳት ከይኮና ካብ ዝገብረን ነገር ታይሚንግ ኣይትህወንን፣ ግዜ ኣይትህወንን፣ እዚ እዩ ጸገሙ። ካብቲ ካልኣይ ድማ እታ ጓል ኣንስተይቲ ብጣዕሚ ሕጉስትን ዕግብትን ክትገብራ ተደሊኻ፣ ብኣኻ ክትጽለል ትደሊ ተኾንካ፣ ድሕሪ ጉዳይኩም ገዲፍካያ ርእስኻ ዜርካ ኣይትደቅስ፣ ኣይትዕጸዋ፣ ኢግኖር ኣይትግበራ፣ ኖርማል ኣይትኹን። ድሕሪኡ ኮኔክሽን ትደሊ ምሳኻ፣ ጽቡቕ ግዜ ከም ዘሕለፈት ክትነግራ ትደሊ፣ ኢንጆይ ከም ዝገበርካ ብኣኣ ዕጉብ ከም ዝኾንካ እውን ክትነግራ ትደሊ። ስለዚ እዚ ነገር እዚ ተረዳእ። መብዛሕትኡ ግዜ ልክዕ ትደልዮ ነገር ምስ በጸካ ገጽካ ዜርካ ትድቅስ፣ ክትዛረባ ዘይትደሊ፣ ክትዕላ ዘይትደሊ፣ ኣብ ድኻም ብዙሕ ነገራት ዕጽው ተብላ ትኾንካ፣ ሙሉእ ንሙሉእ ዝተሓለ ጸገም እዩ። እታ ጓል ኣንስተይቲ ግን ማዕረ ክንደይ ብኣኻ ከም ዝተሓገብካ፣ ከም ዝተሓጎስካ ኮኔክሽን ብድሕሪኣ ትገብር ተኾንካ፣ ዝኩላ ጓል ኣንስተይቲ ትደልዮ ነገር። ካብቲ ካልእ ኣንደርስታንድ ግበራ፣ ተረዳእያ፣ ኔቸራ ተረዳእ። ንሳ እውን ክትነግረካ ግልጺ ኮይና ፍቐደላ። እንታይ ትፈቱ፣ እንታይ ትጸልእ፣ ከመይ ትፈቱ፣ ጋይድ ክትገብረካ፣ ክትሕብረካ፣ ጽቡቕ ደለኻ፣ ከምዚ ዓይነት ነገር ንገራ፣ ተረዳእያ፣ ኔቸራ ተረዳእ፣ ፍለጣ፣ እንታይ ትፈቱ፣ እንታይ ትጸልእ። ኩላትና ደቂ ኣንስትዮ ሓደ ኣይኮነን። ገሌና ዘሐጉሰና፣ ገሌና ንፈቱ፣ ገሌና ከዓ ዘይንፈቱ ነገር ክህሉ ይኽእል እዩ። ኣብ ቅድሚ ኣብ ዝነበረት ጓል ኣንስተይቲ ስለ ዝሰርሐትካ ግድን እዛ ጓል ኣንስተይቲ እውን ከምኡ እያ ትፈቱ። ንሱ እዩ ፋንታሲያ፣ ኩሉ ሰብ ናይ ባዕሉ ፋንታሲ ኣለዎ። ሕጉስ ክትኮን እያ ኢልካ ኣይትሕሰብ። ኣንደርስታንድ ግበር፣ ኣድምጻ፣ ኣቴንሽን ኣርኣያ፣ ጋይድ ክትገብረካ፣ ሕጉስቲ ድያ ኣይኮነት፣ ዕግብቲ ድያ ክትነግረካ ኣስተውዕል። እዚኦም ብጣዕሚ ወሳኒ ነገር እዩ። ካብቲ ካልእ ድማ ዘይትግልመጥ ኩን። ኩሉ ግዜ ሓደ ዓይነት ባህሪ ከም ዘለካ ኣፍቃሪትካ ክትርደእካ የብላን። በቃ ሕጂ ንሱ እንድሕር ከምዚ ኮይኑ በቃ ሎማዓንቲ ከምዚ ክደሊ፣ ወይ ድማ ኩሉ ግዜ ማዕረ ካብ መጠን ንላዕሊ ዝኾነ ድሌት ክኸውን ይኽእል እዩ። ሓደ ሓደ ግዜ ከዓ ዝተለመደ ነገር ምድግጋም ክኸውን ይኽእል እዩ። ዘይትግመት ዓይነት ነገር ፍልይ ዝበለ በቃ ኩሉ ግዜ ንዓኣ ሓድሽ ዘይትግምተካ፣ ዋው በቃ ተድና ኢምፕረስ ዝገብራ ገለ ዓይነት ወዲ ክትከውን ኣለካ። ዘይኮነ ግን ኩሉ ግዜ ዝተለመደ ነገር በቃ እሱ ሕጂ ተበሊዑ ተሰትዩ በቃ ከምዚ ገለ ንሳ እውን ዘይትደሊ እናሃለወት ኩሉ በቃ ቦሪንግ ንክኸውን ትገብርዎ ነገር መሰልቸው እናኾነ ንክኸይድ በቃ ንኸይትወሃሃዱ ወይ ከዓ በቃ እሳ ጓል ኣንስተይቲ ተገሚታ በቃ ሕጂ ከምዚ እዩ በሊዑ ከምዚ ሰቲና ካብኡ ከምዚ ክደሊ ካብኡ ከምዚ ኢላ ንዓ ትግምተካ እስካዕ መወዳእታ ትፈልጠካ ትኮን የብላን። ኩሉ ግዜ ንዓ ኢምፕረስ ትገብራ ተድንቓ ዘይትግመት ዓይነት ወዲ ኩን። እዚ እውን ኩላትና ደቂ ኣንስትዮ ንደልዮ ነገር እዩ። ካብቲ ካልእ እታ ጓል ኣንስተይቲ ብኣኻ ሕጉስ ክትከውን ትደሊ ተኾንካ ደርቲ ቶክ ኣዕልላ። ዋላ መጀመርያ ድዩ እንታይ ክትፈቱ ከምዚ በቃ ከምዚ ክገብረኪ ደልየ ከምዚ እየ ዘድልየ ከምዚ ኤክስፔክት ዝገብር ከምዚ ከምዚ እናበልካ ኣዕልላ። ስቕ ፍዝዝ ገለ ኣይትበል። በቃ ደቂ ኣንስትዮ ክንሰምዕ ንደሊ ኢና። ትፈልጡ ኢኹም ደቂ ኣንስትዮ እቲ ዝሰምዖ ነገር ብጣዕሚ ፓወርፉል ከም ዝኾነ፣ ንስኹም ብዝረአ ነገር ብጣዕሚ ኢምፕረስ ከም ዝኾነ፣ ብጣዕሚ ከም ትድነቑ፣ ንሕና ድማ ክንሰምዕ ብጣዕሚ ኢና ንደሊ። ስለዚ ምስ ኣፍቃሪትካ ምስ ሰበይትካ ደርቲ ምዝራብ ኣይትሕፈር። ኣዕልላ ደርቲ ቶክ። ከምዚ ዓይነት ነገር ክትሰምዕ ትደሊ። ብጣዕሚ ሞር ከዓ እንደገና እቲ ብእዝና ዝኣቱ ነገር ንሳ ውሽጣ ኦን ክኸውን፣ ብብዙሕ ነገር ድልውቲ ክትከውንን ክትነቓቓሕን ክትለዓዓልን እዩ ዝገብራ። ስለዚ ስቕ ኣይትበል። ኖ ወይ ድሕሪ ክተጽላ ዲኻ በቃ ካልኦት ጥቕዓታት ዋላ ይሃልኻ ጓል ኣንስተይቲ ክትሰምዕ ትደሊ። ናብቲ ሙድ ክትኣቱ ትኽእል እያ ብድምጺ። ንሕና ደቂ ኣንስትዮ ብጣዕሚ ትፈልጡ ኢኹም፣ ልክዕ በቃ ውሽጥና ንኽኣምን፣ ውሽጥና ንኽኽፈት፣ ኣብ ውሽጥና ብጣዕሚ ዓብዪ ቦታ ኣለዎ ድምጺ ማለት እዩ። ስለዚ ደርቲ ቶክ እዚ እውን ብምንም ክትርስዖ ዘይብልካን ክትለማመዶ ዘለካን ዋላ ገና መጀመርያ እናተዛረብካ እናዕለልካ ገለ ክትጅምሮ ዘለካን ነገር እዩ። እዚ እውን ኩላተን ደቂ ኣንስትዮ ብኣኻ ክጽለያን ከምኡውን ናብ ዘይፈልጦ ኢሞሽን ንክኣትዋን ዝገብረን ነገር እዩ። ካብቲ ካሊእ ከዓ እንታይ እዩ? ማሳጅ ምግባር እዩ። ብዙሕ ነገር በቃ ተች ኣብ ኢድና ፓወር ኣሎ። ከምዚ ዓይነት ነገራት ክትገድፎም ዘይብልካ ነገር እዮም። ከምኡ እውን ድማ እንታይ ኢኻ ትደሊ ንስኻ ግልፂ ኮንካ ንገራ። እንታይ ኢኻ ትፈቱ ንገራ። ንሳ እውን እንታይ ከም ትፈቱ ግልፂ ኮይና ንዓኻ ክትነግረካ ግበራ። ከምኡ እውን ድማ እንታይ እዩ ዝበሃል? ኣህንጥዋ፣ ኣይትጓየ። ክትህንጦ ግበራ፣ በቃ ክትደሊ፣ ክትህንጦ። ከምዚ ዓይነት ፕሌይንግ ተጫወት። ፕሌይ ግበር ከምዚ ዓይነት ነገር ክትደሊ ሞር ኣህንጥዋ እምበር ክትጓየ ኢልካ ከምቲ መጀመርያ ዝበልክዎ ማለት እዩ። ካብቲ ካሊእ ሞር ኣብቲ ዘይትግመት ኩን ክነግረኩም ዝደሊ ነገር ማለት እዩ። ኩሉ ግዜ ግድን ዝኾነ ነገር ክኾን የብሉን። ኣለዉ ቦታታት ኣብ ገዛኹም እውን ገለ ከምኡታት ነገር ክኾን ይኽእል እዩ። ዘይትግምተካ ዓይነት ሰብ ኩን። ከምኡ እውን ድማ ካሊእ ስለ ፌስ ክነግሮ ዝደሊ ነገር ከዓ ንስኻ ሞር ፍሪ ትኾነሉ። ኩሉ ግዜ ሴክሹዋል ነገር ናይ ኣእምሮ ፀዋታ ስለ ዝኾነ ኣእምሮኻ ነፃ ዝኾነሉ፣ ነፃ ክትኮን ትኽእለሉ፣ ንስኻ ፍሪ ክትከውን ትኽእል። ክልቲኹም ጥራሕ በቃ ናይ ክልቲኹም ዓለም ክትኮኑሉ ትኽእሉ ሞመንት ምድላው እውን ብጣዕሚ ወሳኒ ነገር እዩ። ናታ ኣቴንሽን እንድሕር ትስረቕ ኮይና፣ ናትካ ኣቴንሽን ትስረቕ ኮይና፣ ንኣብነት ቆልዑት ክህልዉ ይኽእሉ ገዛ፣ እቶም ቆልዑት ትርበሹ ትኾንኩም ወይ ዓይነት ነገራት ክኾን ከሎ ብዙሕ ግዜ እታ ጓል ኣንስተይቲ ብኣኻ ሕጉስቲ ኣይትኸውን። ምኽንያቱ ደቂ ኣንስትዮ ነግረኩም እየ፣ ብጣዕሚ ሙድ ኢና፣ ብጣዕሚ እዩ ዝርብሸና ዘሎ ኢንቫይሮንመንት ዘሎ ነገር ማለት እዩ። ስለዚ ምቹው ዝኾነ ሞመንት እውን ፍጠረላ። እዚ እውን ክትዝንግዖን ክትርስዖን ዘይብልካ ነገር እዩ ማለት እዩ። ካብቲ ካሊእ ድማ ኩሉ ግዜ እታ ጓል ኣንስተይቲ ብኣኻ ሕጉስቲ ክትከውን ትደሊ ትኾንካ ነፃ ክትከውን ግበራ። ነፃ ክትከውን ካብ ትገብረሉ ነገር ሓደ ከዓ እንታይ እዩ? ሓቀኛ ዝኾነ ኮምፕሊመንት ኣድንቃ። ካብ ሰውነታ ትፈትወላ ኣካል ተሃልዩ፣ ዝኾነ ነገር ተሃልዩ ኣድንቃ። እዚ ነገር እዚ ሞር በቃ ኮንፊደንስ ክህልዋ፣ ብኣ ማዕረ ሕጉስ ከም ዝኾንካ፣ ማዕረ ክንደይ ዕጉብ ከም ዝኾንካ ክትነግራ ከለኻ እታ ጓል ኣንስተይቲ ሞር ኮንፊደንሳ እናወሰኸ፣ ብባዕላ ዘለዋ ዕጋበት፣ ብባዕላ ዘለዋ ድፍረት፣ እምነት እናወሰኸ ስለ ዝኸይድ ምሳኻ እውን ነፃ ትኸውን። ነፃ ክትኮን ከለኻ ናታ እውን ዕጋበት ፅቡቅ ይኸውን። ንስኻ ብቐሊሉ ሕጉስ ክትገብራ ይሕግዘካ። ከምኡ ድማ ምሳኻ ፅቡቅ ዝኾነ ግዜ ክትሕልፍ ስለ ዝገብራ ጓል ኣንስተይቲ ብተኻእላ መጠን ጌጋ ክትርኢ ከለኻ ኣንቲ ከምዚ ኣንቲ ከምዚ ዘይኮነሲ ፍሪ ክትከውን ትኽእል፣ ነፃ ክትከውን ትኽእል፣ ሓቀኛን ትኽክለኛን ዝኾነ ኮምፕሊመንት እናነገርካ ክረሙ ዘለዎም ነገራት ድማ ቀስ ኣቢልካ ብፍቕሪ ብካሊእ መንገዲ ሲስተም ጌርካ ክስተኻኸሉ ምግባር። እዚ እውን እታ ጓል ኣንስተይቲ ሞር ኩሉ ነገር ኣእምሮና ስለ ዝውዳእ ኣእምሮኣ ነፃ እናኾነ ብዝወረ ቁፅሪ፣ ኣእምሮኣ ነፃ እናኾነ ብዝኸደ ቁፅሪ ንዓኻ ዘለዋ ፍቕርን ድሌትን እውን እናወሰኸ ክኸይድ እዩ ዝገብር ማለት እዩ። ክቡራት ተኸታተልተይ፣ እዚ ይመስል ንሎሚ ሒዘልኩም ዝቐረብኩ ሓሳብ። ኣይ ሆፕ ከም ትፈትውዎ፣ ከም ትመሃሩሉ፣ ከም ትጥቀምሉ ተስፋ ይገብር። ምኽንያቱ ከምቲ ዝበልኩም እዩ፣ ናይ ጓል ኣንስተይቲ ኔቸር ምርዳእ እቲ ቀዳማይ ቁልፊ ነገር እዩ። ካብኡ ፕራክቲስ እቲ ቀዳማይ ቁልፊ ነገር እዩ። ምኽንያቱ መብዛሕትኹም ኣወዳት ዘይትርድእዎ ነገር ኣሎ። መጠኑ ዓብዪ ሳይዝ ዘዕግበን ይመስለኩም ወይ ከዓ ሓይሊ ምጥቃም ፓወር ገለ ይመስለኩም። ኣይኮነን፣ ግን ናይ ጓል ኣንስተይቲ ኔቸር ምርዳእ እዩ። ሞር ድማ ደቂ ኣንስትዮ ፎርፕሌይ ደጋዊ ነገራት እዩ ዘነቓቕሕዋ ካብቲ ዋና ጉዳይ ንላዕሊ ማለት እዩ። ስለዚ ነገር እዚ ብደንቢ ጌርኩም ኣንደርስታንድ ግበሩ። ኣይ ሆፕ ከም ትጥቀምሉን ከም ትመሃሩሉን ተስፋ ይገብር። ኣብ ታሕቲ ኮሜንት ጸሓፉለይ። ካልእ ክሰርሐልኩም ትደልዩ ቪድዮታት ሃልዩ እውን ኣብ ታሕቲ ጸሓፉለይ። ስለተኸታተልኩምን ሓቢርኩም ስለዝጸናሕኩም thank you so much።